إلكم تخطاتلتي إماتيب كم يتصنحكم نقدم أي تحس على توزينا سبورت سنبت شمون تسنة مليس لكم نكتالكم بآخرة عدن عمتاوي أهجراو ملك عمالي أزكاد أسمر ماراتون بعوض أتلت دبساي دسالة كاب كلب دندن منيستر مكلخال تزازيمهم أتلت دسالة نزكاد متقعة سعيبو نويح كي تفليه نابحن ساعة زبطح نايكل تشعن إسران سلستان عووت نهم إرمياس صنعافة كال أي ترتا كحزن كله كينياوي أتلت دينيسكي سومبادما سالساي ترتا بمحازا بوديوم زازيمهم دك أنستيب زكادو 10 كيلومتر وددر أولمبيكاويت أتلت دولشي تصفو عووت تكوينام ودربع عمت كريستيانو رونالدو أنصار ود 17 عمت لامين يامال نبوستور زعبللو مزاز مقد نيشنز ليج أوروبا لوم مش ساعة 10 بأقوطات راح هجرنا أب كتما مونيخ ستاديوم أليانز أرينا كسلاسل يوم كاب إسبانيا بورتغالن استعوتت كال أي تسوا نيشنز ليج تاع تريام أتكر محجز تخيل سلسة مسنار أوتات حانتو سيدان سلسة صنحام أمونغو رونالدو يامالن نعيسران سلستان عمتات في اللي إزلام يامال نكريستيانو جونيور بوخرو رونالدو بكلت عمت رايز عبيوم أول حساب سيب كامل البات نفس الاستعمال كتصقع يخلي خون يا مال كل دنكلو رونالدو درو عبيت عوتا تغناس إفنيروم رونالدو نزنز رخبا غانتا ناي مفراس عقموني نزلون ناي زغيزي كوخب تصاوتاي كعس اغرن مخان زقاله لامين يامالا ملكيتو حتى مسقربلو نتالونتو بزغبا يمزمزلوم يغونغن اين هاوكو مسعد ميكو غعاز نحدغو كبلن كلو نشلمات بالون دو اورزا عمتا ملكيتو مستحتت دما بناتي مرداتا تشامبيونز ليج استعوته يكخون زلوام እዚ ሽልማት ግን ክብርታቱ እናጎደለ ይዝመጽ ዘሎ ክብል ነቲ 5 ግዜ ዝዓትሮ ዝዓበየ ክብሪ ዝወሃቦ መሰናድኦ ባሎን ዶር ወቂሱ ክርስቲያኖ ሮናልዶ በቲ ኣብ ጾታ ኩዕሶ እግሪ ዝጸንሐ ዕድመ ጫማ ምስቃል ብፍላይ ከዓ ኣጥቃዒ ኮይንካ ሎሚ ምስ ሓደስት ወለዶ ኣብ ዕድመ ያማል ዝርከቡ ክፋጠጥ ኣይምተገባውን ጫማይ ክሰቅል የኣኽለን ኒሉን ተዝነብር ፖርቹጋል መስጊና መፋንወቶም ኮይኑ ግን ሸውሃቱ ከይጸንቀቐ ክሳብ ሎሚ ኣብቲ ዝዓበየ ውድድራት ይቕጽል ኣሎን ኣብ ዋንጫ ዓለም 2026 እውን ወዲ 41 ዓመት ኮይኑ ክቐርብ ድልው ይርከብ ብናይ ብዙሓት መረዳእታ ኣብ ሃገራዊት ጋንቱ ዝጸንሖ ተራ ድሕሪ ዋንጫ ዓለም 2022 ወይ 2024 ዋንጫ ኣውሮጳ ንሓደስት ወለዶ ክረክቦ ነይርዎ ዝብል እዩ ሮናልዶ ኣብ ፖርቹጋል ክሳብ ዝሃለወ ኣብ ዕድመ ያማል ኮይኑ ንስጳኛ ተሰኪምዋ ዝኸይድ ዘሎ ፖርቹጋላዊ ክቕልቀል ኣይኮነን እዚ ይኹን እምበር ቁፅርታት ሮናልዶ ኣብ ሃገራዊ ጾታ ብመንፅር ሸቶ ድማ ቀጻሊ እዮም ነቲ ቦታ ክርከቦ ዝተቐረበት ከዓይ የለን ባህልቲ እውን በቲ ሓደ ይምግቱ ያማል ክሳብ 13 ሓምለ ወዲ 17 ዓመት ኮይኑ ዝቕጽሎ በዛ ዕለት ወዲ 18 ዓመት ዝመልእን ብመሰረት ሕጊ ሃገሩ ዓበይቲ ሕሳባት ካብ ሕሳባቱ ከንቀሳቕስ ምዝደሊ ወይ ክቡር ንብረት ክዕድግ ምዝውስን ስድራ ቤትኦም ዝፍርሙሉ ወይ ዘጽድቕሎም ኣብ ህይወቱ ነፍሲ መሪሑ ዝውስነሉ ዕድመ ከይበጽሕን ከሎ እዩ ኣብ ሜዳ እቲ ወሳኒ ተጻዋታይ ብምዃን ፍልልይ ክፈጥር ዝረአ ኣብ ልዕሊ ሃገራዊት ጋንታ ፈረንሳ ዝረኣዮ መራኺ ምንቅስቓስ ከምቲ ዲዲየር ዲሻምፕ ኣቐዲሙ ዝገለጾ ንመልክዕ ጸወታ ብገዚፍ ክውስን ዝኽእል ምዃኑ ኣእሚኑ ወፂኦም ኣሰልጣን ፖርቹጋል ሮቤርቶ ማርቲነዝ ኣብ ፍርቂ ፍጻሜ ኣንጻር ጀርመን ካብ ድኻም መዛዘመ ግጥም ቻምፒዮንስ ሊግ ክዕቅቦ መሪጹ ኣዕሪፎ ክኸውን ዝኽእል ቨቲንያ ኣንጻርቶም ኩዕሶ ናይ ምርጋጽ ዝያዳ ዓቕሚ ኣለዎም ኢልካ ተኣምነሎም ኣካፈልቲ እስጳኛ ብዝካየድ ጥምጥም ንፖርቹጋል ከም ፈረንሳ ኣብ ማእከል ክፍተት ንኸየጋጥማ ገዚፍ ሓላፍነት ክስከም እዮም ኣሰልጣን እስጳኛ ሉዊስ ደላ ፎንተ ኣብ ኣውሮጳ ንሰለስተ ውድድራት ኣከታቲሉ ዝተዓወተ ቀዳማይ ዓላሚ ናይ ምዃን ተኽእሎ ክህልዎ እዩ ኣብ ፋልማይ ኔሽንስ ሊግ ኣውሮጳ 2023 ንዕዊትዋ ንዋንጫ ኣውሮጳ 2024 እውን ተዓዊትሎም ሎም ምሸት ንፖርቹጋል ምዝረትዕ ድማ ንዕኡን ሃገሩን ካልአይቲ ዋንጫ ኔሽንስ ሊግ ክዕወት እዮም ኣብ ማእከል ሜዳ ዝካየድ ቅልስ መቐረዚ ጸወታ እዩ ካብቶም 6 ብክልቲኦም ጋንታ ዝስለፉ ኣካፈልቲ ድማ እቶም ሰለስተ ኣመዛዘመ ግጥም ቻምፒዮንስ ሊግ ንኢንተር ሚላን ዝዕነው ቪቲንያ ነቨዝን ሪዙን ክኾኑ ይኽእሉ እዮም ኣብ ታሪኽ ሃገራዊት ጋንታ እስጳኛ ምስ ፖርቹጋል እቲ ካልኣይ ዝበዝሐ ግጥም ዘካየደትሉ ሰሌዳ እዮም አንጻር ኢጣልያ ጥራያ ዝበዝሐ ገጢማ እስጳኛ ንፖርቹጋል 18 ግዜ ክትስዕራን ከላ ፖርቹጋል 6 ግዜ ጥራይ ተዓዊታ ተኸላኸላይ ለኖርማድ አንጻር ፈረንሳ ማህረምት ስለ ዘጋጠሞ እንተደኣ ተኸላኸላይ ባርሴሎና ፓው ኩባርስ ተኪእዎ ምስ ዲን ሃውሰን ክልተ ኣብ ትሕቲ 21 ዓመት እስጳኛ መሳኒት ዝነበሩ ተኸላኸልቲዮም ኣብዛ ዓባይ ሃገራዊት ጋንታ ክላፈኖም ከምቲ ራሞስን ፒኬን ካብ ትሕቲ 21 ዓመት ሃገራዊት ጋንታ ጀሚሮም ነዊሕ ዓመታት ምስ ገዚፍ ዓወታት ኣብ እስጳኛ ተዋሂዶም ዝሓለፉ ድማ ናይ ሃውሰንን ኩባርስን ነቲ ታሪኽ ክደግም ዝኽእል ተስፉ ብቕዓት ይመስል እቲ ካብ ማድሪድ እቲ ካብ ባርሳ ምዃኖም ድማ ንተመሳሳልነት ናይ ፒኬን ራሞስን ሙሉእ ዝደግም ስምረት ይመስል
توتنهام نتي بمانشستر يونايتد توديو كبهال زقني مسرح كاميرناوي أتقعي بريان أمبمو بمجدتي نأنج بوست كوكلو تكيون بوتا مسلت أنا كحزو إزبهال زلو توماس فرانك بلاكج أو يتسرح كم زلات قليصوم نبوست كوكلو مفانوي 10 مليون باوند كحسا مخفالات تقلق توتنهام نتوماس فرانك أبرينتفورد تليفون زلو كونترات كتلاقون توسخ 10 مليون باوند كتكفليام توماس فرانك مستوتنهام نكتصنبر وشت أو سممع فتصيمو تراي نمودات مسرح أمس باي كم زركب زقلص كوينو نت 55 مليون باوند مس مانشستر يونايتد نختصنبر ጫፍ በፂሑ ክበሃል ዝጸንሐም ብሞ ኣእሚኑ መገዱ ከቀይሮ ይሰርሕ ከም ዘሎ ሳን ስፖርት ገሊጻ ኣብ መስርሕ ቶማስ ፍራንክ ናብ ቶተንሃም ምምጻእ ዳይሬክተር ቴክኒክ ዛ ሰሜን ለንደናዊት ክለብ ዮሃን ላንግ ምስ ፍራንክ ኣብ ዴንማርካዊት ክለብ ሊንግቢ ሰሪሕዎ ብዝነበረ ጥቡቕ ርክቦም ተጠቒሚዩ ንእምብሞ ካብ ዩናይትድ ኣብ ምጭዋይ ዝሰርሑ ዘለዎም زيادة مانشستر يونايتد ምስ ቶተንሃም ምጽምባር ኣብ ቻምፒዮንስ ሊግ ንሳተፈሉ ረብሓታት ምርድኡ ድማ ፀቂጦም ዝሰርሕሉ ካርቶኦም እዮም مانشستر يونايتد 45 مليون باوند استدمرو 10 مليون ማለት ድሒሩ ዝኽፈል ዘቕርበቶ ቀዳማይ ጠለብ ምስተነጽገ ብኻልኣይ ጠለብ ተመሊሳ ብዝቐዳመ ሰንበት ክትውድኦ ምዃና ክግለጽ ጸኒሖም እዚ ናይ ቶተንሃም ፈተነ ኣብ ከመይ ዓይነት ግብረ መልሲ ከእትዋኢዩ ብሕጂ ዝረአ ኮይኑ ብሞግን ኣቐዲሙ ካብ ሰለስተ ክለባት ንቶተንሃም ሓዊሱ ኣርሰናልን ኒውካስልን ዘቕርባሉ ጠለብ ነፂጉ እዩ ምስ ማንቸስተር ዩናይትድ ክጽምበር መሪጹ ክበሃል ቀንዮም እቲ ሕጂ ንሓሳቡ ከቐይሮ ይኽእል ዝብል ግምት ሰፊኑ ዘሎ ግን ቶተንሃም ነቲ ኣብ ብሬንትፎርድ ቦታ ሂቡ ዘድመቆ ኣሰልጣኒ ቶማስ ፍራንክ ክትመዝዝ መዲባቶ ዘላዩ ማንቸስተር ዩናይትድ ኣብ ቀዳማይ መስመራት ትገብሮላ ክበሃል ብዝቕንየ ወፍሪ ንደገፍታ ኣፎም ማይ መሊኣ ቀንያ ብቶተንሃም ኣብ መስርሕ እምብሞም سعر كابتي نايمزا زمقطم أوروبا ليግ سعرت فاليوم زيري ويكخون برينتفورد نزي ناتوتنهام مقعزو تحستو وسيدو زركبا سلطانيا بتي نيبسويتش كسلط اندصنح كيران ماكينا كتكو مديبا مهلاوا تفليط اللهم حصرت رئستات مسرح مسغار تصاوت زقدام سنبت ወዲ 26 ዓመት ኔዘርላንዳዊ ኣካፋሊ ቲጃኒ ራይንደርስ ትማል ሃገሩ ኣብ መጻረይ ጾታ ንፊንላንድ ክልተ ባዶ ክትስዕር እግሩ ድሕሪ ምሕዋሱ ሎሚ ናብ እንግሊዝ ተጓዒዙ ሕክምናዊ ምርመራ ብምክያድ ሶኒ ብወግዒ ተገሊጹ ንዋንጫ ዓለም ክለባት ክዳሎ ናብ ስሩዕ ልምምዳታ ጋንታ ክሰጋገር ምዃኑ ስካይ ስፖርት ገሊጻ ኣብ ምዕዳግ ብሪያን እምብሞ ተስፋ ዝቆረጸት ኒውካስል ንወዲ 23 ዓመት ብራዚላዊ ኣጥቃዒ ጃኦ ፔድሮ ካብ ብራይተን ንምዕዳግ ትሰርሕ ከም ዘላ ተፈሊጦም أرسنالون أبجاء بيدرو تقداسنت أنحوا يوم ወዲ 21 ዓመት ተኸላኸላይ በርማውዝ ሚሎስ ከርከዝ ናይ ሊቨርፑል መስርሑ ንኽፍጽም ብሃገራዊት ጋንቱ ሃንጋሪ ነፃ ከም ዝተገድፈ ሚረር ገሊጻ ሊቨርፑል ኣብ ጸጋማይ መስመር ምክልኻላ ወሰኽ ተጻዋታይ ከም ዘገድሳ ተዓዚባ ኣብዚ ካብ ዝበለጹ ናይ ማዕዘን ተኸላኸልቲ መድረኽ ፕሪምየር ሊግ ብምዃን ብቕዓቱ ዘመስከረ ከርከዝ ካብ ዝሓለፈ ወርሒ ጥሪ ሒዙ እዩ ተገዳስነት ጸኒሕዋ باير مونيخ نوانج عالم كلبات قدم ممرحة نود 25 عمد بورتغالوي أتقعي رافائيل لياو كاب إس ميلان ب59 مليون باوند نمعداك تزرارب كمزلا فلوران بلاتنبرغ غليصوم لياو حركاتهم بقعتا وريد نزلو إس ميلان كقدفو زدنا نزلو سميات تسعوتا يوم تيو هيرناندزن حلا ولدات مايك مانينوم تمساساليم از غمزيلون كلو تشيلسي بقدماي طلب نحلا ولدات مايك مانيو كاب إس ميلان نمعداك ستنسقطو وسخ جيراك تملس مخانات غليصوم أمودة أتاود 26 عمت نيجيرياوي أتقعي فيكتور أوسيمان مستانا أسلطاني سيمونة إنزاغي زمزازات سعوداويت كلب الهلال كتسنبر أبسمم مبصحو تفليتوم واننتو ناي كلب نابولي زخونة أوسيمان مستركاويت كلب غلات سراي بلوس وقتي دحر مزغارو ناب كلبات بريمير ليج كتسنبر تسبيت كوان تتسنحن معداغوز فتنت غانتا سلزي ترخبت جن نغزيف كفليت الهلال مقبالو تفليت اللهم يمكن تالكم يمزغن بروسن بتي من نسا السنايم